ኤርትራዊ ተቀዳዳማይ ጀርመናዊ ክለብ ባይከኤድ ሜሮን ተሸመት ማሊ ኣብ ካሜሩን ናይ መድረኽ ዓወት ኣመዝጊቦም ትማል ዝተካየደ ሳልሳይ መድረኽ ዙር ካሜሩን ካብ ባንጋ ተበጊሱ ኣብ ሊምበ ዝወድአን 101 ኪሎ ሜትር ርሕቀት ዝሸፈነ ነይሩ። ኤርትራዊ ተቀዳዳማይ ጀርመናዊ ክለብ ባይከኤድ ሜሮን ተሸመ ኣብ መወዳእታ ብቅፅበታ ውድድር ነዚ መድረኽ ክዕወተሉ ከሎ ወዲ ጋንትኡ ጀርመናዊ ሁለር ኒቆዲሞስ ከዓ ካልኣይ ደረጃ ብምሓዝ እዛ ጀርመናዊት ክለብ ኣብዚ ውድድር ብፍሉይ ክትደምቕ ኣኽኢሎማ። ዝቀልጠፈ ኣፍሪቃዊ ተቀዳዳማይ 2017 ብምዃኑ ተሸለሚ ወርቂ መዳልያ ሻምፒዮን ኣፍሪቃ 2017 ዝኾነ ሜሮን ተሸመ ኣብ ካልኣይ መድረኽ ናይ ዝውድድር እውን ሳልሳይ ደረጃ ሒዙ ውድድሩ ከም ዝፈጸመ ኣይርስዓን። ራብዓይ መድረኽ ዙር ካሜሮን ካብ ሊምበ ናብ ኩምባ ዝካየድን 98 ኪሎ ሜትር ርሕቀት ዝሽፍንን ክኸውን ተቀዳዳማይ ሜሮን ተሸመ ኣብ ናይ ሎማ ዓመት ዙር ላትሮፒካላ ኣሚሳ ባንጎ ኣብ ናይ ነጥቢ ሻድሻይ ብግዜ ድማ 7ይ ደረጃ ሒዙ ውድድሩ ከም ዝፈጸመን ኣብዛ ዓመት ኣብ ውሽጢ 12 መዓልታት 1397.7 ኪሎ ሜትር ኣብ ኮረሻ ብሽከታ ኮይኑ ብምዝዋር ብብሉፅ ውፅኢት ነዚ ናይ ሎማ ዓመት ወቕቲ ቅድድም ብሽከታ ይጅምሮ ከም ዘሎ ዝፍለጥ እዮም። ببزحي أفكار تقدم بشكلتها ختم أسمر استخدتها زخري بشكلتها نزحلفوا بزبل سمستسرع ودر سبت عسر تخلت مجابي تاب كبابي مونوبوليو بخبز بلا معرك تزازيمهم سلسته كاب إيريتل حدا كاب سنبل حدا كاب أسبيكون 4 بول كومن زحاقفت جوجيله ناسات 4 تقدادمتي وددر كزازم 30 كيلومتر مسترفو زوريا دريبا قليفاتهم كابزا بي إيريتل استعبللت جوجيله مليون أمانيل تحنبيبو نتامسو زوعلت جوجيله أسات 1 كيلومتر فليوا بمتاو عود سالساي مدرخ كوينو وددر زازيمهم ኣብዚ ናይ ሰለስተ መድረኽ ብውህሉል ዝተዓወቱ ቀዳማይ ዳንኤል ሃብተ ሚካኤል ካብ ኤሪተል ወድጋንቱ ሲራክ ተስፎም ድማ ካልኣይ ሳልሳይ ኣማንኤል ጸጋይ ካብ ሰንበል ኮይኖም ዝተዳለወ ገንዘብ መዳልያታትን ዋንጫን ተሸሊሞም ግን ትዕግስቲ ገብረ ህይወት ካብ ጋላ ነፍሕን ካልኦት ነቲ ውድድር ኣይመከቶን በዘን ክልተ ኣብ ጽቡቕ ቁመና ዝርከባ ተቐዳድምቲ ብዙርያ ተገሊፈን موسانا تعجستن لعلي 4 كيلومتر نبينن نصرجا مونوبوليو بحيتن نهارن كيقيرا ن 77 كيلومتر وددرن زازيمونو كلتين ابز غبرو قصبتا وددر دما موسانا دبساي قداميتي تعجست غبريو دما كاليت كوينن نطبا حفيسونوم بهولو نطبي قداميت كوينا استعوتت موسانا دبساي وانچان ገንዘብን ወርቅ ሜዳልያን ዝሰዓበታ تعجست غبريو دማ ገንዘብን ብሩር ሜዳልያን ክሽለማን ከለዋ ሳልሰይቲ ወጋሕታ غبريوት ካብ ዓራግ ድማ ዝተዳለወላ ሽልማት ወሲዳ